መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ሃገራዊት ጋንታ ኩዕሶ እግሪ ኤርትራ ድሕሪ ናይ ሓያሎ ዓመታት ብኩራት ትማሊ ምስ ኢስዋቲኒ ኣብ ሞሮኮ ኣብ ዘካየደቶ ቀዳማይ እግሪ ግጥም ቅድመ መጻረዪ 2-0 ተዓዊታ። ሴም ኢዮብ ኣብ መበል 81 ደቓይቕ፣ ዓሊ ሱሌማን ከኣ ኣብ መበል 90 ደቓይቕ ሽቶታት ምስ ኣመዝገቡ፣ ኣብ መላእ ዓለም ዝርከቡ ኤርትራውያን ብሓጎስ ክዘሉን ኣብ ልዕሊ ሃገራዊት ጋንታ ኤርትራ ተስፋ ከንብሩን ተራእዮም። ኤርትራን እዛ ሕጂ ኢስዋቲኒን ትበሃል ዘላ ናይ ቀደም ስዋዚላንድ ኣብ ታሪኸን ቅድሚ ሕጂ ክልተ ግዜ ተራኺበን ነይረን እየን። ኣብ ጥቅምቲ 2006 ኣብ ኣስመራ ኣብ ዘካየደኦ ግጥም ብዘይ ውጽኢት 0-0 ተፈላልየን። ብ9 መስከረም 2007 ኣብ ርእሰ ከተማ ኢስዋቲኒ ኣብ ዘካየደኦ ዳግማይ ጸወታ እውን ብተመሳሳሊ 0-0 ተፈላልየን ነይረን። ሎሚ ንሳልሳይ ግዜ ኣብ ዝተራኸባሉ ኤርትራ 2-0 ብምዕዋት ነቲ ቅድሚ ሕጂ ክልተ ግዜ ማዕረ ዝተፈላለየኦ ታሪኽ ቀይራቶ ኣላ። ሃገራዊት ጋንታ ኤርትራ ኣብ 2026 ዓመተ ምህረት ሓሺም ያኪን ዝተባህለ ሓድሽ ግብጻዊ ኣሰልጣኒ ሒዛ እያ ተበጊሳ። ሓሺም ያኪን ምስ ፍልጥቲ ክለብ ዛማሌክ ተኸላኻሊ ዝነበረን ኣብ ዋንጫ ዓለም 1990 ኣባል ሃገራዊት ጋንታ ግብጺ ዝነበረን ኣሰልጣኒ እዩ። ኣሰልጣኒ ሓሺም ኣብ ምጅማር መዓልቲ ስርሑ ምስ ኮሚሽነር ባህልን ስፖርትን ዘመደ ተኽለ ኣብ ዘካየድዎ ርክብ፣ ነታ ካብ ኣገዳሲ ውድድራት ቦኺራ ዝጸንሐት ጋንታ ኤርትራ ብምውዳብ ንቕድሚት ክትግስግስ ኣብ ምግባር ክሰርሕ ምዃኑ ተመባጺዑ ነይሩ። እዛ 24 ተጻወትቲ ዝሓቖፈት ጋንታ ኤርትራ ኣብ ኣውስትራልያ፣ ግብጺ፣ እንግሊዝ፣ ጀርመን፣ ሆላንድ፣ ኖርወይ፣ ፊሊፒንስን ሽወደንን ዝጻወቱ፣ ከምኡ እውን 10 ኣብ ውሽጢ ኤርትራ ዝጻወቱ ተጻወትቲ ዘለውዋ እያ። እዛ ንእስዋቲንን ኤርትራን ኣብ ሜዳኣ ዘጻወተት ሞሮኮ ኣብ 2030 ዓመተ ምህረት ምስ ሃገራት ስጳኛን ፖርቱጋልን ብሓባር ዋንጫ ዓለም ንኸተዳሉ ተዳልያ ኣላ። ክቡራት ተኸታተልቲ መስትያት ቤትና፣ ንኹልና ኤርትራውያን ብዓወት ሃገራዊት ጋንታ ኤርትራ እንቋዕ ሓጎሰና እናበልና፣ እዛ ንኤርትራን እስዋቲንን ኣብ ሜዳኣ ዘጻወተት ሞሮኮ ከመይ ከም እትመስል ንሎሚ ክንዕዘባ ኢና። መሳርሕተይ ኣዳልያቶ ኣላ፣ ናብኣ ከብለኩም። መስትያት ቤትና፣ ሓቀኛ ምስሊ ኤርትራ። እዛ ሎሚ ክንድህስሳ መሪጽና ዘለና ሃገር ብሆሊውድን ገለ ውሑዳት ዓበይቲ ትካል መፍረ ፊልም ዓለምናን ጥራይ ተበሊጻ ኣብ ኣፍሪቃ ዝዓበየ ናይ ፊልም ስቱድዮ ዝርከባ ሃገር እያ። ንዜጋታታ ብእትቕርቦ ልዑል ደረጃ ዘለዎ ናብራ እትፍለጥ ሃገር እውን እያ። ብዘለዋ ምዕቡል ትሕተ ቅርጺ፣ ዋሕዚ በጻሕቲ፣ ዕቤት ወደብ፣ ልዕልና ኢንዳስትርን ብቕልጡፍ መስመር ባቡርን ኣብ ኣፍሪቃ ኣብ ቀዳማይ ደረጃ እትስራዕ ሃገር እያ። ሰሜን ምዕራብ ኣፍሪቃዊት ናይ ኣትላንቲክ ውቅያኖስን ማእከላይ ባሕርን ጎረቤት ሃገረ ሞሮኮ። ሰላምታ ኣይረሳዕናን ክቡራት ተኸታተልቲ መስትያት ዓለም። ንሎሚ ድማ ንሃገረ ሞሮኮ ዝድህስስ መደብ ሒዝናልኩም መጺና ኣለና። ሰናይ ምክትታል። ዳህሳስና በቲ ናይ ጂኦግራፍን ሂስትርን መማህራንና ዘይነገሩና ኣገራሚ ሓቅታት ንጀምር። እዚ እትርእይዎ ዘለኹም ካርታ ናይ ኣህጉርና ኣፍሪቃ ካርታ ጥራይ ኣይኮነን። ኣብዚ ካርታ ኤውሮጳ እውን ኣላ። ኣብ መንጎ ኣህጉራት ኣፍሪቃን ኤውሮጳን ሜዲትራንያን ዝበሃል ባሕሪ ከም ዘሎን ኣብ መንጎ ክልቲኤን ኣህጉራት ዝርከብ ናይ መሬት ርሕቀት ከኣ እቲ ዝሓጸረ 14 ኪሎ ሜተር ምዃኑ እዩ ተነጊርና። እዚ ሓበሬታ ቅኑዕ ግን ከኣ ግጉይ ሓበሬታ እዩ። ንኣህጉራት ኣፍሪቃን ኤውሮጳን ዝፈላልየን ባሕሪ ሜዲትራንያን ዘይኮነ፣ እዚ ትዕዘብዎ ዘለኹም 7 ሜትሮ ዝንውሓቱ ሓደገኛ ሓጹር እዩ። እዛ እንሪኣ ዘለና ኣብ ኣህጉር ኣፍሪቃ ኣብ ልኡላዊ መሬት ሃገረ ሞሮኮ ትርከብ 12.3 ትርብዒት ኪሎ ሜትር ስፍሓት ዘለዋ 83,000 ጸዓዱ ኤውሮጳውያን ዝነብሩላ ከተማ እያ። ሜልያ ድማ ትበሃል። ኣብዛ ከተማ ዝነብሩ ዜጋታት ዜግነቶም ስጳኛውያን፣ ዝጥቀምሉ ባጤራ ዩሮ፣ ዝጥቀምሉ ቋንቋ ድማ ቋንቋ ስፓኒሽ እዩ። ሜልያ ኣብ ምድሪ ኣፍሪቃ ኣብ ግዝኣት መሬት ሞሮኮ ትርከብ ከተማ ዋላ ደኣ ትኹን እምበር፣ ኣፍሪቃውያን ዜጋታት ናብ መሬታ ተንከስ ኢሎም ከይኣትዉ ብኹሉ መኣዝናታ ብነዊሕን ሓደገኛን ሓጹር ዝተሓጽረት ከተማ ግን እያ። ኣፍሪቃውያን ናብ መሬታ ከይኣትዉ ብሓጹር ጥራይ ኣይኮነትን ግን እትከላኸሎም። ድሕሪ እቲ ሓጹር ሙሉእ ዕጥቂ ዝሓዙ ፖሊስ እስጳኛን ናብቲ ሓጹር ከይበጻሕካ ኣብ ዘሎ ጎልጎል ከኣ ስናይፐራት ዝሓዙ ሰም ዘየብሉ ናይ ሞሮኮ ፖሊስ ስደተኛታት ከይሓልፉ ይከታተሉ። ስጳኛ ስደተኛታት ናብ ኤውሮጳ ንኸይኣትዉ ክትከላኸል፣ ሞሮኮ ድማ ነቲ ካብ ኤውሮጳዊ ሕብረት እትረኽቦ ብርክት ዝበለ ገንዘብ ክትብል እቲ ከባቢ ዓውደ ውግእ ክሳብ ዝመስል ኩሉ ግዜ ጽዑቕ ምንቅስቓስ ወተሃደራትን ወተሃደራውያን መካይንን እዩ ዝረኣዮ። ይኹን እምበር ነቶም ስደተኛታት ሙሉእ ብሙሉእ ደው ከብልዎምሲ ኣይከኣሉን። እዚ ስጳኛዊት ከተማ ሜልያ ምስ ሞሮካዊት ከተማ ናዳር ዶብ እትዋሰነሉ ከባቢ እዩ። እዚኦም ድማ ካብ ምዕራባውያን ሃገራት ኣፍሪቃ ዝመጹ መዕረፊኦም ኣብታ ባሕሪ ሜዲትራንያን ሰጊርካ ትርከብ ከም ናይ መብጽዓ መሬት ዝገልጽዋ ኣህጉር ኤውሮጳ ክኸውን ብተስፋ ዝጽበዩ ኣፍሪቃውያን መንእሰያት እዮም። ኣብ ጫካታት ብምንባር ድማ ጽቡቕ ኣጋጣሚ ክሳብ ዝፍጠረሎም ሃንቀው ብምባል ይጽበዩ። ኣብዚ ከም ጽቡቕ ኣጋጣሚ ዝግለጽ ብዙሓት ኮይኖም ብዕስለ ናብቲ ሓጹር ምእንቲ ጠኒኖም ክኣትዉ ቁጽሪ ናይቶም ክሳገሩ ዝደልዩ ስደተኛታት ክበዝሕን ምውሓድ ቁጽሪ ናይቶም ነቲ ሓጹር ዝሕልዉ ወተሃደራትን እዩ። ብብዝሒ ናብቲ ሓጹር ወሪዶም ገለ ውሑዳት ዕድለኛታት ክኣትዉ ዝገብር ብዝሒ ስደተኛታት ምስ ዝፍጠርን ኩሉ ነገር ኣብ ረብሕኦም ከም ዘሎ ምስ ዝሓስቡን ከኣ ብጉጅለታት ተኸፋፊሎም ነቲ ሓጹር ይወርዎ። መብዛሕትኡ ግዜ ግን መብዛሕትኦም እቶም ስደተኛታት ብወተሃደራት ተታሒዞም ናብ ሞሮኮ ክለኣኹ እዮም ዝረኣዩ። ቁጽሮም ኣዝዩ ውሑድ ዝኾነ ስደተኛታት ከኣ ሰሊጥዎም ካብቶም ፖሊስ የምልጡ። ሓደ ሓደ ግዜ ግን ዕድል ሕቖኣ ትህቦም እሞ ኣብታ ኣንጻር ፖሊስ ዝኸፍትዎ ጎንጺ ብፖሊስ ክህረሙ፣ ካብቲ ሓጹር ወዲቖም ክስበሩ፣ ካብኡ ሓሊፉ ከኣ ናይ ሞት ዕጫ ክገጥሞም ይኽእል። ኣብ 2022 ዓመተ ምህረት ኣብዚ ቦታ ዘጋጠመ ፍጻመ ግን ካብ ኩሉ ዝኸፍአን ነቲ ሕሱምን ሓደገኛን ጉዕዞ ስደት ኣፍሪቃውያን ናብ ኤውሮጳ ኣጉሊሑ ዘርኣየን እዩ ነይሩ። ፖሊስ እስጳኛን ሞሮኮን ከምቲ ኩሉ ግዜ ዝገብርዎ ሓጹር ወሪሮም ክሰግሩ ይፍትኑ ኣብ ልዕሊ ዝነበሩ ኣፍሪቃውያን ስደተኛታት ብተመልከተለይ ጠያይቲ ብምዝናቦም ኣብ ሓደ ህሞት ጥራይ 37 ስደተኛታት ክቕተሉ እንከለዉ ብኣማኢት ዝቑጸሩ ድማ ቆሲሎም እዮም። እታ ዕለት ከኣ መጥቃዕቲ ሜልያ ብምባል እያ ትጽዋዕ። እዚ ፍጻመ ድማ ኣብ መላእ ዓለም ኣብ ልዕሊ ዝርከቡ ኣፍሪቃውያን ዜጋታትን ካልኦት ንመሰል ደቂ ሰባት ዝጣበቑ ዜጋታትን ከቢድ ቁጥዐ ለዓዓለ። ብፍላይ ድማ ኣብ ሃገራት ሞሮኮን እስጳኛን ዓበይቲ ናይ ተቓውሞ ሰልፍታት ተኻየዱ። ይኹን እምበር ክሳብ ሎሚ ብሞት ናይቶም ንጹሃት ስደተኛታት ተሓታቲ ዝኾነ ሓደ ፖሊስ እኳ የለን። እስጳኛ ግን ሜልያ ጥራይ ኣይኮነትን ኣብ መሬት ሞሮኮ እትርከብ ግዝኣታ። ካብ ሜልያ ንሸነኽ ሰሜናዊ ምዕራብ ኣስታት 200 ኪሎ ሜተር ርሒቓ 18.5 ኪሎ ሜተር ስፍሓት ዘለዋን 85,000 እስጳኛውያን ዝነብሩላን ሰዩታ እትበሃል ከተማ ኣላ። ብህላወ ግዝኣት እስጳኛ ኣብ መሬት ኣፍሪቃ እንተተገሪምኩም ካልእ ሓበሬታ እውን ክንውስኸኩም። ሕጂ ኣብቲ ኣብ መንጎ ኣፍሪቃን ኤውሮጳን ዝርከብ ዝጸበበ ርሕቀት መሬት ኢና ንርከብ ዘለና። ካብዚ ቦታ ናብ ኤውሮጳ ንምእታው 14 ኪሎ ሜተር ምጉዓዝ እኹል እዩ። ብኣፍሪቃ ወገን ሞሮኮ፣ ብወገን ኤውሮጳ ኸኣ እስጳኛ ይርከባ። እዛ ባሕሪ ተሳጊራ ኣብ መሬት ኣፍሪቃ ግዝኣት ክትሕዝ ዝኸኣለት እስጳኛ እውን ግን 6.5 ኪሎ ሜተር ስፍሓት ዘለዎ ካብ መሬታ ብሃገረ እንግሊዝ ዝተመንጠለት እያ። እዚ ኣብ መንጎ ሞሮኮን እስጳኛን ዝርከብ ጸቢብ መተሓላለፊ መጻብቦ ጂብራልታር ተባሂሉ እዩ ዝፍለጥ። እዚ ቦታ ብጂብራልታር ክጽዋዕ ዝኸኣለ ብሰንኪ እቲ ኣብ ኤውሮጳዊ ሸነኹ ኣብ መሬት እስጳኛ ዝርከብ ጂብራልታር ዝበሃል ቦታ እዩ። 6.5 ኪሎ ሜተር ስፍሓትን 32,000 ነበርትን ዘለዎ ጂብራልታር ዋላ ደኣ ኣብ መሬት እስጳኛ ዝርከብ ቦታ ይኹን ዋንነቱ ግን ናይታ 2,100 ኪሎ ሜተር ርሒቓ ትርከብ ሃገረ እንግሊዝ እዩ። ሞሮኮ ብስጳኛ፣ ስጳኛ ድማ ብእንግሊዝ መሬተን ካብ ዝሕደጋ ብዙሕ ዓመታት ተቖጺሩ እኳ እንተሃለወን ክልቲኤን ሃገራት መሬተን ንምምላስ ብዙሕ ጻዕርታት እንተገበራን ዛጊት ግን ክሰልጠን ኣይከኣለን ዘሎ። እዚ ድማ እቲ ከባቢ ማዕረ ክንደይ ወተሃደራውን ቁጠባውን ካልኦት ስትራቴጂካውያን ጥቕምታትን ከም ዘለዎ ዘርኢ እዩ። መጻብቦ ጂብራልታር እንተዘይህሉ ድማ ካብ ደቡብ ኤውሮጳ ክሳብ ቱርኪ ተዘርጊሐን ዝርከባ ብርክት ዝበላ ሃገራት ብባሕሪ ምስ ዓለም ንምርኻብ ምስ ተጸገማ ነይረን እየን። እቲ መስመር ኣብ ዓለምና ልዑል ቁጽሪ ዘለወን ናይ ንግዲ መራኽብ ካብ ዝመሓላለፋሉ ሸውዓተ ዓበይቲ መስመራት ሓደ እዩ። ዓመታዊ ድማ ኣስታት 100,000 ዝበጽሓ ናይ ንግዲ መራኽብ ካብን ናብን ይመላለሳሉ። ኣብዛ ንነብረላ ዘለና ዓለም 193 ብውድብ ሕቡራት ሃገራት ኣፍልጦ ዝረኸባ ሃገራት ኣለዋ። ንስዊዘርላንድ፣ ኢትዮጵያን ኣፍጋኒስታንን ሓዊስካ ድማ እተን 44 ሃገራት ኣፍ ደገ ባሕሪ ዘይብለን እየን። 149 ሃገራት ግን ናብቲ ዓለም ለኻዊ መስመር ባሕሪ ቅድሚ ምእታወን ሙሉእ ብሙሉእ ባዕላተን ዝቆጻጸረኦ ናይ ባሕሪ ወይ ውቅያኖስ ኣፍ ደገ ኣለወን። እተን 21 ሃገራት ግን ካብተን ካልኦት ፍልይ ብዝበለ ዕድለኛታት ተባሂለን ዝግለጻ እየን። እቲ ምኽንያት ከኣ ምስ ባሕርን ውቅያኖስን ዝዳወባ ብምዃነን እዩ። ሞሮኮ ድማ ሓንቲ ካብኣተን እያ። ብሸነኽ ምዕራባዊ ክፋላ ምስ ኣትላንቲካዊ ውቅያኖስ እትዳወብ ሃገር እያ። ምስ ኣትላንቲካዊ ውቅያኖስ ድማ ካብ 1800 ኪሎ ሜተር ዝነውሕ ናይ ማይ ኣካል ትዳወብ። ብሸነኽ ሰሜናዊ ምብራቕ ከኣ ምስ ሜዲትራንያን ወይ ማእከላይ ባሕሪ ትዳወብ። ኣብዚ ድማ ልዕሊ 500 ኪሎ ሜተር ዝኸውን ገምገም ባሕሪ ኣለዋ። እዞም ገማግም ባሕራ ድማ መሰረት ቁጠባ እታ ሃገር እዮም። ኣብ ባሕሪ ሜዲትራንያንን ኣትላንቲካዊ ውቅያኖስን ከኣ 22 ዓበይቲ ወደባት ኣለዋኣ። ብዘለዎ ዘመናዊ ትሕተ ቅርጺ ይኹን ብዝሕዞ ብዝሒ ኮንቴነራት ኣብ ዓለም ኣብ መበል ሻድሻይ ደረጃ፣ ኣብ ኣፍሪቃ ድማ ኣብ ቀዳማይ ደረጃ ዝስራዕ ወደብ ኣብዚ ኣብ ሃገረ ሞሮኮ እዩ ዝርከብ። ኣስታት 9 ሚልዮን ኮንቴነር፣ 7 ሚልዮን ተጓዓዝቲ፣ 1 ሚልዮን ናይ ኣውቶሞቲቭን 700,000 ናይ ጽዕነት መካይንን ከእንግድ ከኣ ይኽእል። ወደብ ታንጂር ሜድ ከኣ ይበሃል። ንሞሮኮ ኣብ ቀጥተኛ ናይ ወጻኢ ኢንቨስትመንት ምስ ኣብ ቅድሚት ዝስርዓ ሃገራት ኣፍሪቃ ክትስራዕ ዘኽኣላ ወደብ ድማ እዩ። እቲ ወደብ ንኣህጉራት ኣሜሪካ፣ ኤውሮጳ፣ ኤሽያን ኣፍሪቃን ዘራኽብ፣ ኣብ 70 ሃገራት ዓለምና ምስ ዝርከቡ 180 ዝበጽሑ ወደባት ቀጥታዊ መስመር ዘለዎ እዩ። ወደብ ታንጂር ምስ ካልእ ክፋል ሞሮኮ ብመጓዓዝያታት ባቡር፣ ጽርግያን ነፈርትን ዝተኣሳሰረን ኣብ ዙርያኡ ሰለስተ ዓበይቲ ኢንዱስትርያዊ ዞናት ዘለዎ ወደብ እዩ። እቲ ወደብ ኣብ ሕምብርቲ ሓደ ካብ ኣገደስቲ መስመራት ዓለምና ዝርከብ ኣብ ርእሲ ምዃኑ፣ ሞሮኮ ምስ ኣሜሪካ፣ ኤውሮጳን ካልኦት ብርክት ዝበላ ሃገራት ኤሽያን ናይ ነጻ ንግዲ ስምምዕ ዘለዋ ሃገር ምዃና ተወሲኽዎ፣ ኣብ ሞሮኮ ዝፈረዩ ኣቕሓ ብዘይ ዝኾነ ይኹን ቀረጽ እዮም ብመንገዲ እዚ ወደብ ናብ ኤውሮጳን ኣሜሪካን ዕዳጋታት ማእከላይ ምብራቕን እንዳተላእኩ ዝሽየጡ። ናይዚ ወደብ ጥቕምታት ግን ኣብዚ ጥራይ ዝሕጸር ኣይኮነን። ንኣብነት፣ እዚ ቦታ ታንጂር ኣውቶሞቲቭ ሲቲ እዩ ዝበሃል። ነቲ ናይ ፈረንሳ ዝኾና ሪኖ ዝዓይነተን መካይን ዘፍሪ ትካል ሓዊስካ፣ ዓበይቲ ዓለም ለኻውያን ኣፍረይቲ መኪና ዝኾና ትካላት ኣብዚ ቦታ ጨንፈር ኣለወን። ኣብዚ ቦታ እዚ ድማ ዓመታዊ ኣስታት 700,000 ዝተፈላለያ ዓይነታት መካይን ይፈርያ። ከም ውጽኢቱ ድማ ሞሮኮ ካብ 2021 ዓመተ ምህረት ጀሚራ ነታ ቀዳመይቲ ዝነበረት ደቡብ ኣፍሪቃ ብምብላጽ እታ ዝበዝሐ መካይን እተፍሪ ሃገር ኣብ ኣፍሪቃ ክትከውን በቒዓ ኣላ። ካብተን ናብ መላእ ዓለም እትሰደን መካይን ድማ ኣብ ዓመት 10 ቢልዮን ዩሮ ኣታዊ ትረክብ። እቲ ጽላት ድማ ንኣስታት 220,000 ዝበጽሑ ዜጋታታ ናይ ስራሕ ዕድል ክፈጥረሎም ክኢሉ ኣሎ። እዚ ኩሉ ብወደባት እታ ሃገር ዝመጸ ሽሻይ እዩ። ብሉጽነትን ውጽኢታውነትን ጽላት ኢንዳስትሪ ሞሮኮ ግን መካይን ብምፍራይ ጥራይ ደው ዝብል ኣይኮነን። ብልዑል ደረጃ ዝሰልጠነ ዓቕሚ ሰብን ዝተሓላለኸ መስርሓት ዘድልዮም ዝተራቐቑ ኣቕሓ እውን እተፍሪ ሃገር እያ። ሞተረ ነፋሪት ድማ ሓደ ካብኡ እዩ። እቲ ብምፍራይ ሞተረ ነፈርትን ዕዳጋታት ዓለምና ዝመርሖ ዘሎ ፕራት ኤንዲ ዊትኒን ሳፍራን ኤርክራፍትን ኣብ ሞሮኮ ጨንፈር ዘለወን ዓርሞሽሽ ትካላት ዓለምና እየን። ሞሮኮ ንዓበይቲ ትካላት መፍረ ነፈርቲ ዓለምና ዝኾና ቦይንግን ከምኡውን ኤርባስን ኣቕሓ ነፈርቲ እተፍሪ ብጽላት ኢንዳስትሪ ዝበልጸገት ኣፍሪቃዊት ሃገር እያ። ኣብ 2030 ዓመተ ምህረት ነፋሪት ሙሉእ ብሙሉእ ኣብ መሬት ሞሮኮ ንምፍራይ ተግባራዊ ምንቅስቓሳት ጀሚራ ዘላ ሃገር እውን እያ። ታንጂር ግን ናይ ወደብን ኢንዳስትሪን ከተማ ጥራይ ኣይኮነትን። ኣትላንቲካዊ ውቅያኖስን ማእከላይ ባሕርን ዝራኸቡላ ልዑል መጠን ዋሕዚ በጻሕቲ ዘለዋ ከተማ እውን እያ። ናብ ታንጀር ምስ እትመጽእ ድማ ኣብ ሓደ ግዜ ኣብ ገማግም ባሕሪ ኣትላንቲካዊ ውቅያኖስን ማእከላይ ባሕርን ክትዘናጋዕ ትኽእል። ሞሮኮ ኣብ ኣህጉር ኣፍሪቃ ብዘለዋ ዋሕዚ በጻሕቲ ኣብ ቀዳማይ ደረጃ እትስራዕ ሃገር እያ። ንኣብነት ኣብ 2023 ዓመተ ምህረት 14.5 ሚልዮን በጻሕቲ ብምቕባል 10 ቢልዮን ዶላር ኣሜሪካ ኣታዊ ክትረክብ ክኢላ እያ። ኣብ ዝቕጽላ 5 ዓመታት ከኣ እዚ ቁጽሪ ብዕጽፊ ዓብዩ 26 ሚልዮን ክበጽሕ ከም ዝኽእል እዩ ተገሚቱ ዘሎ። ግምት ጥራይ ግን ኣይኮነን። ድሕሪ 4 ዓመታት ህዝቢ ዓለም ብምሉኡ የዒንቱ ናብ ሞሮኮ ክተኽለን ዝገብሮ ሓደ ዓብዪ ምኽንያት ኣሎ። ንሱ ድማ ዋንጫ ዓለም 2030 እዩ። ሞሮኮ ንደቡብ ኣፍሪቃ ስዒባ ዋንጫ ዓለም ናይ ምእንጋድ ዕድል ዝረኸበት ካልኣይቲ ኣፍሪቃዊት ሃገር ክትከውን በቒዓ ዘላ እያ። ሞሮኮ፣ ስጳኛን ፖርቱጋልን ብሓባር ንዋንጫ ዓለም 2030 ከእንግዳ ብፊፋ ተመሪጸን ዘለዋ ሃገራት እየን። ሞሮኮን ህዝባን ኣፍቀርቲ ኩዕሶ እግሪ እዮም። ዝሓለፉ ውሑዳት ዓመታት ከኣ ኩዕሶ እግሪ ንሞሮኮ ከፍቅር ዝተራእየላ ዓመታት እዩ። ነቲ ኣብ 2022 ዓመተ ምህረት ዝተኻየደ ዋንጫ ዓለም ቀጠር ዋላ እውን ብውሑድ መጠን ተኸታቲልኩሞ ትኾኑ ኢኹም። ኣብቲ ሊዮነል ሜሲ ዝነገሰሉ ውድድር ብዘርኣየቶ ተወዳዳሪ ብቕዓት ንኣርጀንቲና ስዒባ ደሚቓ ክትወጽእ ዝኸኣለት ሃገር እንተላ ድማ ሞሮኮ እያ። ብፍላይ ድማ ካብ ሃገራት ኣፍሪቃ። ንኣህጉር ኣፍሪቃ ወኪላ ብተወዳዳርን የእማንን ብቕዓት ፍርቂ ፍጻመ ክትበጽሕ ዝኸኣለት ሞሮኮ፣ ሕጂ ድማ ዋንጫ ዓለም ከተእንግድ ዝኸኣለት ካልኣይቲ ኣፍሪቃዊት ሃገር ንምዃን ትሸባሸብ ኣላ። እዚ ድማ ነዛ ብዘይብኡ እውን መስሕብ በጻሕቲ ክትከውን በቒዓ ዘላ ኣፍሪቃዊት ሃገር በጻሕቲ ዝያዳ እዚ ክዓስልዋ ካልእ ሰናይ ምኽንያት ከም ዝኾነ እዩ ዝግለጽ። ቱሪዝም ን15 ሚእታዊት ካብ ህዝባ ናይ ስራሕ ዕድል ዝፈጠረ፣ ኣብ ዓመታዊ ኣታዊኣ ናይ 7 ሚእታዊት ኣበርክቶ ዘለዎ ልዑል መጠን ኣታዊ እተኻዕብተሉ ጽላት እዩ። ሞሮኮ ሓምሻይ ዝዓበየ መፍረ ፊልም ስቱድዮ ዘለዋ ሃገር እውን እያ። ኣብ ደቡብ ምዕራብ ሞሮኮ ኣብ ወሰናስን ሰሃራ ትርከብ ኦርዘዜት ተባሂላ ትፍለጥ ከተማ ኸኣ ናይ ኣፍሪቃ ሆሊውድ ተባሂላ እያ ትግለጽ። ኦዚውድ ብምባል ዝጽውዕዋ እውን ኣለዉ። ዊል ስሚዝ፣ ብራድ ፒት፣ ኣንጀሊና ጆሊ፣ ቶም ክሩዝ፣ ሊዮናርዶ ዲካፕሪዮ፣ ጃን ክላውድ ቫን ዳም ብሕጽር ዝበለ ናብ ሃገረ ሞሮኮን ከተማ ኦርዘዜትን ብምምጻእ ፊልም ዘይቀረጸ ተዋሳኣይ ሆሊውድ የለን። ጌም ኦፍ ትሮንስ፣ ፕሪዝን ብሬክ፣ ኣትላንቲስ፣ ግላዲየተር፣ ዘ መሚ፣ ጀወል ኦፍ ዘ ናይልን ፊልምታት ጄምስ ቦንድን ካብቶም ክሳብ ሕጂ ኣብ ሞሮኮ ተቐሪጾም ዘለዉ ልዕሊ 200 ፊልምታትን ናይ ቴሌቪዥን ድራማታትን ገለ ክጥቀሱ ዝኽእሉ እዮም። ስም ናይዞም ክንጠቕሶም ዝጸናሕና ፊልምታት ዝተቐረጹሉ ቦታ ኸኣ ኣትላስ ስቱድዮ ይበሃል። ብ1983 ዓመተ ምህረት ብመሓመድ በልጊሚ ዝተባህለ ሞሮካዊ መንእሰይ ዝተመስረተ ካብ ከተማ ኦርዘዜት 5 ኪሎ ሜተር ርሒቕካ ዝርከብ ስቱድዮ ድማ እዩ። እቲ ስቱድዮ ናይ ፊልም ቀረጻታት ኣብ ዘይብሉ ግዜ ንበጻሕቲ ክፉት እዩ። ብዓለም ደረጃ ልዑል ተፈታውነት ዘለዎም ፊልምታት ብኸመይ ከም ዝተቐረጹን ብልክዕ ኣበይ ከም ዝተቐረጹን ክትፈልጥ እንተደሊኻ ድማ ንሓንቲ ቲኬት 80 ደርሃም ሞሮኮ ከፊልካ ኣብተን ፊልምታት ንዘሎ ፍጻመታት ብምውካስ ቦታን ፍጻመን ብዘርእዩኻ ተሓጋገዝቲ ተሰኒኻ ድማ ንኹሉ ክትርኢ ትኽእል። እቲ ስቱድዮ ኣብ መዓልቲ በዓላት ከይተረፈ ካብ ሶኒ ክሳብ ሰንበት ክፉት ኮይኑ ንትሕቲ 5 ዓመት ዝዕድሚኦም ህጻናት ድማ ክፍሊት ኣይሓትትን እዩ። እቲ ከባቢ ኣብ ግዜ ቀረጻ ፊልም ብዝሰርሑ ሰብ ሞያ ናይቲ ዓውዲ ቀረጻ ኣብ ዘይህልወሉ ግዜ ድማ ብበጻሕቲ ጽዑቕ ምንቅስቓስ ዝረኣየሉ ቦታ እዩ። ነበርቲ እቲ ከባቢ ድማ ንበጻሕቲ ብምትእንጋድ ርብሕ ዝበለ ገንዘብ ክረኽቡ ይረኣዩ። ዓበይቲ ናይ ሆሊውድ ፊልምታት ኣብ ዝቕረጽሉ ግዜ ድማ ናይ ህንጻ ማቴርያል ብምቕራብ ይኹን ኣብቲ ህንጻ ብምስታፍ ብርክት ዝበሉ ሞሮካውያን ተረኦም ይጻወቱ። እዚ ድማ ንብዙሓት ዜጋታት ናይ ስራሕ ዕድል ብምፍጣር ከም ምንጪ ኣታዊኦም ኮይኑ ከገልግሎም እዩ ዝረአ። ሓደ ጽቡቕ ግንዛበ ዘለዎ ሰብ ከመይ ገይሩ ንሓደ ጭው ዝበለ በረኻ ናብ ሃብቲ ከም ዝቕይሮን ንሃገሩን ህዝቡን ምንጪ ኣታዊ ዝኸውን ነገር ከበርክት ከም ዝኽእልን ከኣ መስራቲ ናይዚ ስቱድዮ መሓመድ በልጊሚ ህያው ምስክር እዩ። እዚ 8 ቢልዮን በጺሑ ዘሎ ህዝቢ ዓለምና ብህይወት ንኽቕጽል መግቢ መሰረታዊ ነገር እዩ። ደቂ ሰባት ንመግቢ ካብ ሕርሻ ዝረኽብዎ ኮይኖም፣ ንኹሎም ዝሕረሱ ኣእካል ድማ ዘድልዮም መግቢ ኣሎ። ንሱ ድማ ዱኽዒ እዩ ዝበሃል። ዱኽዒ ኸኣ ናይትሮጅን፣ ፎስፎረስን ፖታሽዮምን ካብ ዝበሃሉ ማዕድናት እዩ ዝስራሕ። ወዲ ሰብ ንዝሓለፉ ኣሽሓት ዓመታት ንመሬት ደጋጊሙ ብምሕራሱ፣ እቲ ኣብ ከርሲ መሬትና ዝነበረ መጠን ፎስፎረስ እንዳተወደአ እዩ ዝኸይድ ዘሎ። ስለዚ መሬት ሓሪስና፣ ኣእካል ዘሪእና፣ ዓጺድና ክንበልዕ እንተ ደኣ ኮይንና፣ ፎስፎረስ ከድልየና እዩ። እቲ ጸገም ድማ ኣይኮነንዶ ኣብቲ ዝሕረስ ክፋል መሬት፣ ኣብቲ ካልእ ቦታ እውን ፎስፎረስ ብጠቕላላ ተሳኢኑ ዘሎ ምዃኑ እዩ። ብመሰረት ናይ ኣሜሪካ ጂኦሎጂካል ሰርቨይ ዘውፅኦ ትንበያ፣ ምድርና ንደቂ ሰባት እትህቦ እትኽእል መጠን ፎስፎረስ ኣብ ምጽንቃቕ ደረጃ እዩ በጺሑ ዘሎ። መጠን ብዝሒ ህዝቢ ዓለም በዚ ዘለዎ መጠን እንተወሲኹ፣ እዚ ሕጂ ዘሎ መጠን ኣጠቓቕማ ፎስፎረስ በዚ ዘለዎ እንተቐጺሉን ምቕናስ እንተዘይተገይሩሉን ከኣ፣ ኣብ ውሽጢ 100 ዓመታት ጥራይ ማዕድን ፎስፎረስ ሙሉእ ብሙሉእ ነበረያ ነበረ ክኸውን እዩ። ክሳብ ሽዑ ግን 8 ቢልዮን ህዝቢ ዓለምን ሕርሻዊ ንጥፈታቱን ኣብ ሓንቲ ሃገር እዮም ክምርኮሱ ዝጸንሑ። ንሳ ድማ ሃገረ ሞሮኮ እያ። ካብቲ ኣብ ምድርና ተሪፉ ዘሎ ውሑድ መጠን ፎስፎረስ፣ እቲ 70 ሚእታዊት ኣብ ከርሲ መሬት ሞሮኮ እዩ ዝርከብ። ዓለምን ሕርሻዊ ንጥፈታታን ከኣ ዳርጋ ኣብ ኢድ ሞሮኮ እዩ ወዲቑ ዘሎ ክበሃል ይከኣል። ብዘለዋ ብዝሒ መጠን ፎስፎረስ ንሞሮኮ ስዒባ ኣብ ካልኣይ ደረጃ እትስራዕ ሃገር ቻይና ኮይና፣ ኣብቲ ሃገር ዘሎ መጠን ግን ካብቲ ኣብ ሞሮኮ ዝርከብ ብ14 ዕጽፊ ዝንእስ እዩ። ን5 ሚእታዊት ጥራይ ድማ ይሕዝ። ቻይና ድማ ምውዳእ መጠን ኣብ ዓለምና ዝርከብ ብዝሒ ፎስፎረስ ስለ ዘስግኣ፣ ማዕድን ፎስፎረስ ካብ መሬታ ከይወጽእ ካብ እትእግድ ድሮ 3 ዓመታት ሓሊፉ ኣሎ። እዚ ድማ ሞሮኮ ንዕዳጋታት ፎስፎረስ ዓለምና ክትቆጻጸር፣ ዋጋ ንኽትውስንን ብቴክኖሎጂን ኢንዳስትርን ክትመርሕን ኣኽኢልዋ ኣሎ። ሰደድ ማዕድን ፎስፎረስ ድማ ን20 ሚእታዊት ካብ ጠቕላላ ሰደድ ሃገረ ሞሮኮ ይሽፍን። ሞሮኮ ብትሕተ ቅርጺ እውን ዝበልጸገት ሃገር እያ። ናይ ኣህጉርና ኣፍሪቃ ዝቐልጠፈ መስመር ባቡር እውን ኣብ ሃገረ ሞሮኮ እዩ ዝርከብ። ኣልቡራቕ ድማ ይበሃል። ኣብ ሰዓት 320 ኪሎ ሜተር ዝሕንበብ መስመር ባቡር ድማ እዩ። እዚ ብ2018 ዓመተ ምህረት ኣገልግሎት ምሃብ ዝጀመረ መስመር ካብ ከተማ ካዛብላንካ ናብ ከተማ ታንጂር ዝዝርጋሕ ኮይኑ፣ ነቲ 5 ሰዓታት ዝወስድ ዝነበረ ካብን ናብን እተን ከተማታት ዝግበር ጉዕዞ ናብ 2 ሰዓታት ጥራይ ክወርድ ዘኽኣለ መስመር ድማ እዩ። እቲ ዘገርም ድማ መብዛሕትኤን ሃገራት ኣፍሪቃ ኣይኮነንዶ ከምዚ ዓይነት መስመር ባቡር፣ ብኸምዚ ዓይነት ዘመናዊ ኣገባብ ዝተሃንጸ መዓርፎ ነፈርቲ እውን ዘይብለን ምዃነን እዩ። እዚ ግን መዓርፎ ነፈርቲ ዘይኮነ፣ ኣብ ከተማ ካዛብላንካ ዝርከብ ተርሚናል ባቡር እዩ። ብመስመራት መጓዓዝያ ባቡርን ነፈርትን፣ ብብሉጽነት ደረጃ ጽርግያታት፣ ብጸዓት፣ ብትምህርቲ፣ ብጥዕናን ካልኦት መሰረታውያን መዐቀኒታት ሃብትን ብልጽግናን ሓንቲ ሃገር ሞሮኮ ምስ ሃገራት ኤውሮጳ እንተዘይኮይኑ ምስ ሃገራት ኣፍሪቃ ኣይትወዳደርን እያ። እንተተወዳደረት ከኣ ኣብ ቀዳማይ ደረጃ እትስራዕ ሃገር እያ። ሞሮኮ ብብሉጽነትን ቅዲ ኣተሃናንጻን ካብ ዝፍለጣ ሃገራት ኣፍሪቃ ቀዳመይቲ ኮይና፣ ከተማ ማራካሽ ድማ እታ ቀንዲ መወከሲት ከተማ እያ። እታ ቀያሕ ከተማ ተባሂላ ድማ እያ ትፍለጥ። እታ ከተማ ምስ ባህልን ኣነባብራን ሕብረተሰብ ኣማዚግ ወይ በርበር ንነዊሕ ዝጸንሐ ምትእስሳር ኣለዋ። እታ ኣብ ገማግም ኣትላንቲካዊ ውቅያኖስ ዝተመስረተት ካሳብላንካ ኸኣ ብብዝሒ ህዝቢ እታ ዝዓበየት ከተማ እዛ ሃገር እያ። ናብ ኣትላንቲካዊ ውቅያኖስ እትጥምት ከተማ ብምዃና ድማ ኣብ ገማግም ባሕራ ክትዘናጋዕን ኣብ ጎደናታታ ክትዛወርን ተመራጺት ይገብራ። ናብ ካዛብላንካ ክትመጽእ ዕድል እንተ ደኣ ረኺብካ፣ ናብ ገማግም ባሕሪ ኣትላንቲካዊ ውቅያኖስ ብምኻድ ምሸት ጸሓይ ክትዓርብ እንከላ ክትሪኣን ነቲ ኣብ ምዕራባ ኣብ ኣባይቲ ካዛብላንካ እትፈጥሮ ድምቀት ብምርኣይ ከኣ ዘይሃስስ ዝኽሪ ከተትርፍን ትኽእል። ህንጻታት እዛ ከተማ ኣብ ግዜ ቀዳማይ ኲናት ዓለም ዝውቱር ብዝነበረ ቅዲ ኣተሃናንጻ ዝተሃንጹ ምዃኖም ድማ ፍልይ የብሎም። ህንጻታት ካዛብላንካ ካብ ካልኦት ከተማታት ሞሮኮ ብዝዛየደ ጽልዋ ፈረንሳ ጎሊሑ ዝረኣየሎም እውን እዮም። ካዛብላንካ ሕምብርቲ ጽላት ቁጠባ ሞሮኮ እውን እያ። ካብተን ኣብ ሞሮኮ ዝመደበረን ኣፍረይቲ ኩባንያታት ከኣ ልዕሊ ፍርቀን ኣብዛ ከተማ እየን ዝርከባ። ኣብ ወደብ ዝተመስረተት ከተማ ምዃና ዝያዳ ተመራጺት ከም ዝገበራ ድማ እዩ ዝግለጽ። ንፍርቂ ናይቲ ብባንክታት ሞሮኮ ዝንቀሳቐስ ገንዘብ እውን ከተማ ካዛብላንካ እያ ተንቀሳቕሶ። ናይ ዓለምና ዝዓበየ ፋብሪካ ፎስፌት እውን መደበሩ ኣብዛ ከተማ እዚኣ እዩ። ኣብ ገምገም ባሕሪ ኣትላንቲካዊ ውቅያኖስ ደሚቑ ዝረአ ብዕቤቱ ኣብ ሻውዓይ፣ ብንውሓት ሚናራ ወይ መእዘኒ ድማ ኣብ ዓለም ኣብ ካልኣይ ደረጃ ዝስራዕ መስጊድ ሓሰን ካልኣይ መደበሩ ኣብዛ ከተማ እዩ። እዚ መስጊድ ኣብ ውሽጡ 25,000፣ ኣብ ደጊኡ ድማ 80,000፣ ብጠቕላላ 105,000 ኣመንቲ ኣብ ሓደ ግዜ ክሕዝ ዝኽእል እዩ። ካብተን ናይ ሰላት ግዜያት ወጻኢ ንበጻሕቲ ክፉት ብምዃኑ ኸኣ ናብ ውሽጡ ብምእታው ነቲ ውቁብን ዓብን መስጊድ ብኣካል ክትዕዘቦ ትኽእል። ካዛብላንካ ብትሕተ ቅርጽን ሜዳታት ኩዕሶን ብልጽቲ እትበሃል ከተማ እውን እያ። እቲ ብ1988 ዓመተ ምህረት ዝተኸፈተን ስሩዕ ኣገልግሎት ምሃብ ዝጀመረን ስታድዮማ ድማ ኣብዚ ሕጂ እዋን ነዚ ይመስል። ብዙሓት ካባና ንከተማ ካዛብላንካ ምስ ናይ ታሪኽ ትምህርቲ ኣተሓሒዝና ኢና ንፈልጣ። 1960ታት ብዙሓት ኣፍሪቃውያን ሃገራት ካብ ባዕዳዊ መግዛእቲ ነጻ ዝወጻሉ ዓመተ ምህረት እዩ። እቲ ግዜ ድማ ስነ ሓሳብ ፓን ኣፍሪካኒዝም ክዋዕዋዕ ዝጀመረሉ፣ ሓድነት ኣፍሪቃ ዝስበኸሉ ግዜ እዩ ነይሩ። መጻኢ ናይታ ካብ ባዕዳዊ መግዛእቲ ሓራ ትኸውን ዝነበረት ሓዳስ ኣፍሪቃ እንታይ ይኹን ዝብል ሕቶ ድማ ናይ ብዙሓት ሰባት ርእይቶን ምጉትን ዝዓሰለሉ ኣዛራቢ ዛዕባ እዩ ነይሩ። ካብቲ ኩሉ ዝወሃብ ዝነበረ ርእይቶን ምጉትን ግን ክልተ ሓሳባት ዝያዳ ተቐባልነት ረኺበን ንህዝብን መራሕትን ከፋፊለን ነይረን። እቲ ሓደ ምጉት ኣፍሪቃ ሓደ ፌደራላዊ መንግስቲ ዘለዋ፣ ብሓደ ምሕደራ እትመሓደር፣ ናይ ሓባር ናይ ወጻኢ ፖሊሲ ዘለዋ፣ ሓደ ወተሃደራዊ ሰራዊት እትጥቀም ኣህጉር ትኹን ናይ ዝብሉ ፓን ኣፍሪቃውያን ምጉት ክኸውን እንከሎ፣ ብጋናዊ መራሒ ኳሜ ንክሩማህ ተመሪሖም ድማ ኣብ ከተማ ካዛብላንካ ኣኼባኦም ኣካየዱ። ብኣንጻሩ ቅድሚ ፖለቲካዊ ምትሕብባር ቁጠባውን ዲፕሎማስያውን ምትሕብባር እዩ ዘድሊ። ሃገራት ድማ ልኡላውነተን ዝተሓለወን ዝገብርኦ ምትሕብባር ድማ ኣብ ክንዲ ኣህጉራዊ ሓድሕዳዊ ጥራይ ይኹን ናይ ዝብሉ ብኢትዮጵያዊ ንጉስ ሃፀይ ሃይለ ስላሰን ፕሬዚደንት ሴኔጋል ነበር ሴዳር ሴንጎር ዝምርሑ ጉጅለ ድማ ኣብ ርእሰ ከተማ ላይቤርያ ሞንሮቪያ ኣኼባኦም ኣካየዱ። እዞም ክልተ ጉጅለታት መራሕቲ ድማ ኣብ ታሪኽ ጉጅለ ካዛብላንካን ጉጅለ ሞንሮቭን እንዳተባህሉ እዮም ብስም ናይተን ንኣኼባታቶም ዘቃንዑለን ከተማታት ዝጽውዑ። ኣብ መወዳእታ ግን ናይ ጉጅለ ሞንሮቪያ ስነ ሓሳብ ዝያዳ ድጋፍ ስለ ዝረኸበ ብ1963 ዓመተ ምህረት ሃገራት ልኡላውነተን ዝሓለዋ ኮይነን ሓባራዊ ዘይኮነ ሓድነት ውድብ ኣፍሪቃ መስረታ። ቀንዲ ቤት ጽሕፈቱ ድማ ኣብ ኣዲስ ኣበባ ኢትዮጵያ ኾነ። ርእሰ ከተማ ሞሮኮ ራባት እያ ትበሃል። መንበሪት ከተማ ንጉስ ሞሮኮን መዲና ፖለቲካ እታ ሃገርን እያ። እዚ ባለስቲክ ሚሳይል ዝመስል በዓል 55 ደርቢ ህንጻ ድማ 250 ሜትሮ ቁመት ዘለዎ ኮይኑ ኣብ ኣፍሪቃ ድማ ሳልሳይ ዝነውሐ ህንጻ እዩ። ህንጻ መሓመድ ራብዓይ ድማ ይበሃል። መስርሕ ህንጸቱ ተዛዚሙ ኣብ ናይ ፊኒሽን ደረጃ ዝርከብ ህንጻ ድማ እዩ። ኣብ ርእሰ ከተማ ሞሮኮ ራባት ዝርከብ ህንጻ ድማ እዩ። ሞሮኮ ብርክት ዝበላ ብሉጻት ከተማታት ዘለዋ ሃገር እያ። ሸፍቸወን ድማ ሓንቲ እያ። እታ ሰማያዊት ከተማ ተባሂላ ድማ እያ ትግለጽ። በቶም ኣብ ውቁባትን ሰማያዊ ዝሕብሮምን ጽርግያታታ ዝስርሑ ናይ ቲክቶክን ኢንስታግራምን ቪድዮታት ግኑን ስም ዘትረፈት ከተማ ድማ እያ። ንኢንስታግራምን ቲክቶክን ዝኸውን ኣሳእል ክትሰኣል ምስ እትደሊ ድማ እዛ ከተማ ተመራጺት እያ። ብፍላይ ድማ እቲ ጥንታዊ ክፋልታ ከተማ ሙሉእ ብሙሉእ ክበሃል ብዝከኣል ሰማያዊ ሕብሪ ዝተቐብአ እዩ። 42,000 ነበርቲ ዘለዋ ሸፍቸወን ናይ 500 ዓመታት ታሪኽ ዘለዋ ከተማ እያ። ነዛ ኣብ ጎቦ ዝተመስረተት ከተማ ሰማያዊ ሕብሪ ዘለዎ ቀለም ምልካይ ዝተጀመረ ካብ 1930ታት ኣትሒዙ እዩ። ኣብታ ከተማ ዝነብሩ ኣይሁዳውያን ዝጀመርዎ ምዃኑ ድማ እዩ ዝንገር። እቲ ሰማያዊ ሕብሪ ነቲ ዝረአ ሰማይን ነቲ ዘይረአ መንግስተ ሰማይን እዩ ዝውክል ድማ ይብሉ። ናብ ከተማ ሸፍቸወን ክትበጽሑ ዕድል እንተ ደኣ ረኺብኩም፣ ካብቶም ብባህላዊ መንገዲ ዝእለሙ ግርማ ሞጎስ ዘልብሱ ልብስታቶም ንመዘከርታ ዝኾነኩም ክትገዝኡ ከይትርስዑ። ካልእ ሞሮኮ በጺሕካ ከይጠዓምካዮ ክትምለስ ዘይብልካ ነገር እንተ ደኣ ሃልዩ፣ እቲ ጥዑም ሻሂኦም እዩ። ናይ ሞሮኮ ሻሂ ኣዝዩ ተፈታዊ ካብ ምዃኑ ዝተላዕለ፣ ብደረጃ ዓለም ናይ ሞሮኮ ዊስኪ ተባሂሉ እዩ ዝፍለጥ። ሞሮካውያን ድማ ከምቲ ንቡን ዝግበረሉ ስነ ስርዓት፣ ግቡእ ስነ ስርዓት ብምኽታል እዮም ሻሂ ዝሰትዩ። ኣብ ዝኾነ ገዛ ድማ ሻሂ ንመዓልቲ እንተወሓደ ሰለስተ ግዜ ይፈልሕ። ክቡር ጋሻ ኮይንካ ናብ ገዝኦም ምስ እትኸይድ እውን ብቐዳምነት ሻሂ እዩ ዝቕረበልካ። ሞሮካውያን ኣብ ዝተፈላለየ እዋናት ብብዙሓት ሃገራት ዝተገዝኡ ህዝቢ እዮም። በዚ ምኽንያት ድማ ናይ ክልተ ካብተን ገዛእቶም ዝነበራ ሃገራት ቋንቋታት ስፓኒሽን ፈረንሰኛን ብዝግባእ ይመልኩ። ቋንቋ ዓረብ ወግዓዊ ቋንቋ እታ ሃገር ኮይኑ፣ ዜጋታት ኣብ መዓልታዊ ንጥፈታቶም ዝጥቀምሉ ቋንቋ ዓረብ ካብቲ ኣብ ማእከላይ ምብራቕን ካልእ ክፋል ዓለምን ዝዝረብ ፍልይ ዝበለ ኮይኑ፣ ናይ ሞሮኮ ዓረብ ወይ ድማ ዳሪጃ ተባሂሉ ኸኣ ይፍለጥ። ናይ ማሕበረሰብ ኣማዚግ ቋንቋ ዝኾነ ቋንቋ በርበር ድማ ካልእ ብሰፊሑ ኣብ ጥቕሚ ዝውዕል፣ ካብ 2011 ዓመተ ምህረት ጀሚሩ ማዕረ ቋንቋ ዓረብ ወግዓዊ ቋንቋ እታ ሃገር ኮይኑ ዘገልግል ዘሎ ቋንቋ እዩ። ሞሮኮ ብዙሓት በጻሕቲ ዘለዋ ሃገር ብምዃና ኸኣ ውሑድ ዘይበሃል ካብ ህዝባ ቋንቋ እንግሊሽ ይመልኽ እዩ። ሞሮኮ ታሪኻዊት ሃገር እውን እያ። ናይ ምድርና ናይ መጀመርያ ዩኒቨርሲቲ ድማ ኣብዛ ሃገር እዚኣ እዩ ዝርከብ። ኣልቁራዊን ድማ ይበሃል። ንጉሳዊ ስድራ ቤት ሞሮኮ ድማ ካብቶም ክሳብ ሎሚ ንህዝቦም ዘመሓድሩ ዘለዉ ነገስታትን ንንግስነት እንግሊዝ ስዒቡ ካልኣይ ዝነውሐ ዕድመ ኣቑጺሩ ዘሎ ስሩዕ መንግስታዊ ኣመሓዳድራ ዘለዎ ንግስነት እዩ። እዚ ሕጂ ዘሎ ንግስነታዊ መንግስቲ ድማ ካብ 1631 ዓመተ ምህረት ጀሚሩ ንዝሓለፉ 400 ዓመታት ኣብ ስልጣን ዘሎ ንግስነት ኮይኑ፣ እቲ ሕጂ ንሞሮኮ ዘመሓድር ዘሎ ንጉስ ድማ መሓመድ ሻድሻይ ይበሃል። 37 ሚልዮን ህዝቢ ዘለዋ ሃገረ ሞሮኮ ንሓንቲ ካብ ሓያላን ሃገራት ዓለምና ዝኾነት ኣሜሪካ ናይ ሃገር ኣፍልጦ ዝሃበት ቀዳመይቲ ሃገር እውን እያ። ሞሮካውያን ብፍላይ ድማ ሕብረተሰብ ኣማዚግ ኣብ ዝጻወትዎ ሙዚቃን ዝኽተልዎ ህርመትን ምስ ባህላዊ ህርመት ሙዚቃ ትግርኛ ብዙሕ ዘመሳስል ከም ዘለዎ እዩ ዝንገር። እዛ ህዝቢ ኣማዚግ ኣብ ሙዚቃዊ ህርመቶም ዝጥቀሙላ መሰንቆያ ክትብላ እትደፍር መሳርሒት ሙዚቃ ድማ ነዚ ሓቂ እዚ እተረጋግጽ እያ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።